ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። መግለጺ ብዛዕባ ዞባና፣ ዞባ ቀርኒ ኣፍሪቃ ብናሽናል ኢኣር ኢንተረስት። ኢራን ኣብ ኲናት እስራኤልን ሓማስን። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ኣፍሪቃዊ ሕብረትን ምስ ኣምባሳደር ካናዳ ኣብ ኢትዮጵያን ጅቡትን ከምኡውን ኣምባሳደር ጋምቢያ ኣብ ኢትዮጵያን ህዝባዊ ርክባት ኣፍሪቃዊ ሕብረትን ተራኺቡ እውን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብዛዕባ ዞባና፣ ዞባ ቀርኒ ኣፍሪቃ ብናሽናል ኢኣር ኢንተረስት ዝቐረበ መግለጺ። ለባማት ኣቦታት ክዛረቡ ኣብ ከብዲ ዝሓድር ተዛረብ ይብሉ። ውሑድን ቁጥብን ግን ከኣ ሚዛን ዘለዎ ፍረ ነገር ኢና ንዛረብ። እዚ ከኣ ንዕለቱ ዝበንን ኣይኮነን። ዓይነትን ፍረን እቲ ዝሓልፍ መልእኽቲ ድሕሪ 20 ዓመት እውን እንተኾነ ትርጉም ኣይቅየርን እዩ። እዚ ንጹር ፖለቲካዊ መርገጺ ኢና ንበሎ፣ ልቦና ኣብ ርእሲ ጎረባብትና። ስለምንታይ በብዝመጹ ስርዓታት ኢትዮጵያ ግን ጸማም እዝኒ ይወሃቦ ኣሎ? ስለምንታይ ናይ ህዝብታት ቀርኒ ኣፍሪቃ ሰላምን ብልጽግናን ዘየቐድሙ? ዞባና ንግዚኡ ካብ ፖለቲካዊ ሓሸውየ፣ ምቕዳም ወይ ምሽቃል ኣጀንዳታት ዝቐረቡን ዝረሓቑን ባዕዲ፣ ከምኡውን ጸኒሕ ዝንቡዕ ታሪኽን ግርጭታትን ዝወለዶ ወታደራዊ ቁርቁስ ወጺኡ፣ ንገለ ዕቋዶታት ኣብ ምምሕያሽ መነባብሮ ህዝብን ልምዓት ሃገሩን ጥራይ እንተዘተኩር ዶ ይምሓሸን? ብስም ሰፊሕ ህዝቢ ካብ ምሽቃጥ፣ ንዕኡ ነዚ ገለ ነገር እኳ ዘይፈልጥ መጋርያ ሓዊ ወሊዕካ ካብ ምህንኳት ከተድሕኖ ኣይትኽእልን። ሎሚ እቲ ምኽንያታት ግርጭታት ኮነ ሸውሃት ኲናት ምውላዕ ኣብቂዑ እዩ። ቅድሚ ቁሩብ ዓመታት ናይቲ ብነብስን ዓቕምን ኣሸቀልቱ እምበር ነብሱን ዓቕሙን ዘይፈልጥ ዝነበረ ጉጅለ ማለሊት ተመሪዙን ሰኺሩን ዝነበረ ህዝቢ ትግራይ ዝነበሮ ናይ ኲናት ወንን ስምዒትን ንዝክሮ እዩ። እዚ ሎሚ ከቢድ ዋጋ ምስ ተኸፍሎ የለን። ኣቶ ኣብይ ኣሕመድ እውን እንተኾነ እቲ ኣብ ህዝብታት ኢትዮጵያ ሓያል ምልዕዓልን ናይ ምውጋእ ወንን ክትፈጥር ትኽእል እያ ዝበላ ቀይሕ ባሕሪ ትብል ጸዋ፣ በንጻር እቲ ብርእሲ ሓይልታት ዓብለል ገብት እምበር ብርእሱ ምሕሳብ ኣቋሪጹ ዘሎ መራሒ መሐጨጪ ህዝብታት እታ ሃገር ኮይና ኣላ። እዚ ድማ እቲ ዘይቅየር ስትራቴጂካውን ቅዱስን ኣጠማምታና ኣብ ርእሲ ህዝብታት ጎረባብትና ዝወለዶ እዩ። ሰላምን ርግኣትን ዝዓሰሎ ዘባ፣ እወ፣ ንመን ከርብሕ ይኽእል? ዶብ ኣልቦ፣ ቀጻልን ውዑይን ቁጠባዊ ምንቅስቓስ ዘለዎ ዘባ ንመን ክቐዱ ይኽእል? ብልክዕ ነቲ ሳላ ጸኒሕ ብልሹው መዋቕራቱ ዝደለዮ ክረክብ ዘይእግሞ ኣብ ዝፋን ዘሎ ደዋሺ ሓይሊ ዘይኮነ፣ ነቲ ዝደለዮስ ይትረፍ ብድኽነትን ስእነት መሰረታውያን ማሕበራዊ ኣገልግሎትን ትልኽ ዝነበረት ህይወቱ እውን ክስእና ዝቐርብ ዘሎ ተራ ሓረስታይ፣ ኣቦ፣ ኣደ፣ ውላድ፣ ሸቃላይ፣ ጓሳ፣ ኮታ ሰላማዊ ህዝቢ ከርብሕን ክቐዱን ዝኽእል ኣይኮነን። ስለ ዝኾነ ሎሚ ህዝብታት ኢትዮጵያ እውን እንተኾነ፣ እንተላይ እቲ ተቋዳሲ እቲ ዝቐረበ ናይ ኲናት መከራ ዝኾነ ህዝቢ ትግራይ ግዙፍ ምህሮ ዝወስደሉ መድረኽ ኣዐርዮም ክሓስቡን ከስተንትኑን ዝቐስብ ግዜ ኢና በጺሕና ዘለና። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ኣፍሪቃዊ ሕብረትን ምስ ኣምባሳደር ካናዳ ኣብ ኢትዮጵያን ጅቡቲን ተራኺቡ። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ኣፍሪቃዊ ሕብረትን ኣቶ ቢንያም በርሀ ምስ ኣምባሳደር ካናዳ ኣብ ኢትዮጵያን ጅቡትን ኣቶ ጆሽዋ ታባህ ከምኡውን ምስ ኣምባሳደር ጋምቢያ ኣብ ኢትዮጵያን ህዝባዊ ርክባት ኣፍሪቃዊ ሕብረትን ወይዘሮ ጃናባ ጃግነ ርክብ ኣካይዱ። እቲ ብ15 ሕዳር 2023 ምስ ኣምባሳደር ጆሽዋ ዝተኻየደ ርክብ ኣብ ንኤርትራን ካናዳን ኣብ ዘገድሱ ሓባራዊ ጉዳያት ሓሳብ ንሓሳብ ንምልውዋጥ ዝዓለመ ኮይኑ፣ ክልቲኦም ወገናት ሃገሮም ዘለወን ሓድሕድ ዝምድና ንምሕያል ተሰማሚዖም። ቅድሚኡ ብ14 ሕዳር 2023 ምስ ኣምባሳደር ጃኔባ ብተመሳሳሊ ኣብ ሓፈሻዊ ንጥፈታት ኣፍሪቃዊ ሕብረትን ነቲ ቀጽሪ ካብ ዝመጽእ ወርሒ ጀሚራ ብኣቦ ወንበርነት እትመርሕ ጋምቢያን ዘተኮረ ምይይጥ እዩ ነይሩ። ኣስታት 20,000 ዩክሬናውያን ካብ ውትድርና ሃዲሞም። ኣስታት 20,000 ዩክሬናውያን ካብቲ ብወራር ሩስያ ዝተገደደ ወታደራዊ ዕስለ ሃዲሞም ካብ ሃገሮም ከም ዝወጹ ቢቢሲ ዝተኣከበ ሓበሬታ የመልክት። ገለ ካብዞም ዩክሬናውያን ካብቲ ሩባ ሓምቢሶም ክወጹ እንከለዉ፣ ገሊኦም ድማ ከም ዝሓመሙ መሲሎም ንሃገሮም ተፋንዮም። ጸልማት ምቹእ ዕድል ሂብዎም በቃ ካብ ዩክሬን ወጺኦም። ብፍላይ ነቲ ሩባ ብምሕምባስ ካብ ሃገር ንምህዳም ኣብ ዝገበርዎ ፈተነ ህይወቶም ዝሰኣኑ ብዙሓት እዮም። ካልኦት ልዕሊ 21,000 ሃደምቲ ካብታ ሃገር ክሃድሙ ኣብ ዝፈተኑሉ እዋን ብሓይልታት ጸጥታ ዩክሬን ከም ዝተታሕዙ ሰብ መዚ ኣረጋጊጾም። ካብ 18 ክሳብ 60 ዓመት ዝዕድመኦም ደቂ ተባዕትዮ ዩክሬናውያን ሩስያ ኣብ ልዕሊ ኬቭ መጥቃዕቲ ኣብ ዝጀመረትሉ እዋን ካብታ ሃገር ከይወጹ ተኣጊዶም። ቢቢሲ ነቲ እገዳ ዝሰበሩ ዩክሬናውያን ስድርኦም ንምርካብ፣ ትምህርቶም ንምቕጻል ወይ ሓድሽ ህይወት ንምጅማር ኣዘራሪቡ። ግዱድ ዕስክርና ምቕባል ስለ ዝኣበየ ካብ ዩክሬን ዝሃደመ ኢቭገኒ ዝተባህለ ሰብ ኣብ ዩክሬን እንታይ ክገብር ትጽቢት ይግበር? ኩሉ ሰብ ተዋጋኢ ኣይኮነን ኢሉ ሓተተ። ሃገር ብምልእታ ክትዕጾ የብላን። ከምቲ ኣብ ግዜ ሕብረት ሕብረት ሶቭየት ዝነበረ ንኹሎም ብሓባር ምጥርናፍ ኣይከኣልን እዩ ኢሉ። ቢቢሲ ካብተን ጎረባብቲ ሃገራት ዩክሬን ዝኾና ሮማንያ፣ ሞልዶቫ፣ ፖላንድ፣ ሃንጋሪን ስሎቫክያን ዝረኸቦ ሓበሬታ ካብ ምጅማር ኲናት ኤውሮጳ ኣብ ወርሒ ለካቲት 2022 ክሳብ ዝሓለፈ ወርሒ ነሓሰ 19,740 ዩክሬናውያን ከም ዘለዉ እውን ይሕብር። ነዚ ዶባት ሰጊሩ ብዘይሕጋዊ መንገዲ ካብቲ ሃገር ወፂኡ። ካብቶም ብሰበ ስልጣን ዩክሬን ዝተኣስሩ 21,113 ዩክሬናውያን ልዕሊ 14,313 ብእግሮም ወይ ብምሕምባስ ሩባታት ምስጋር ዶባት ክሰግሩ ፈቲኖም። እቶም ዝተረፉ 6,800 ድማ ብመጭበርበርቲ ሃገሮም ክወፁ ዝፈተኑ እዮም። እዚ ድማ ከም ዝሓመሙ ዝገልጽ ናይ ሓሶት ምስክር ወረቐት ምቕራብ የጠቓልል። ገለ ካብቲ ሕክምናዊ መርትዖታት ካብ ወታደራዊ ሆስፒታላት ዝመጸ እዩ። ነዚ ብዝምልከት ቪላድሚር ዘለንስኪ ኣብ ዝሓለፈ ወርሒ ነሓሰ ኣብ ዘስምዖ መደረ፣ እቲ ወራር ካብ ዝጅምር ኣትሒዙ ብሰንኪ ዝተሰብረ ውሳኔ ወታደራዊ ሕክምናዊ ኮሚሽን እታ ሃገር ቁጽሪ ናይቶም ካብ ሃገሮም ዝወፁ ብ10 ዓጽፊ ከም ዝወሰኸ ገሊጹ። በዚ ምኽንያት ድማ ኣብ ኩለን ዞባታት ዝርከቡ ሓለፍቲ ወታደራዊ ክፍልታት ሕክምና ካብ ስርሑ ከም ዝተሰናበቱን ልዕሊ 30 ሰባት ናብ ሕጊ ከም ዝቐረቡን ሓቢሮም። ወኪል ቤት ምኽሪ ፕሬዚደንት ቪላድሚር ዘለንስኪ ንቢቢሲ ኣብ ዝሃቦ መግለጺ፣ እቲ ጉዳይ ኣዝዩ ከቢድ ምዃኑ ገሊጹ። እቲ ወኪል እቲ ጉዳይ ዘይፍታሕን ሰፊሕን ምዃኑ እኳ እንተገለጸ፣ ሃገሩ ግዕዝይና ንምክልኻል ዓቢ ጻዕሪ ትገብር ከም ዘላ ኣመልኪቱ። ንሱ ወሲኹ፣ ቁጽሪ ናይቶም ካብቲ ሃገር ዝሃደሙ ወይ ክሃድሙ ዝፈተኑ ሰባት ኣብ ናይ ዩክሬን ናይ ምቅላስ ዓቕሚ ዝኾነ ጽልዋ ከም ዘይብሉ ሓቢሩ። ካብ 95 ክሳብ 99 ሚእታዊት ሃገሮም ክሕልዉ ዝደልዩ ዩክሬናውያን፣ ካብ 1 ክሳብ 5 ሚእታዊት ካብቶም ካብ ግዱድ ዕስክርና ክሃድሙ ዝፍትኑ። ንሱ ወሲኹ፣ እዚ ንዓቕሚ ምክልኻል ዩክሬን ወሳኒ ቁጽሪ ኣይኮነን ክብል ገሊጹ። ኣብ ዝሓለፈ ወርሒ ነሓሰ ሰበ ስልጣን ኣሜሪካ ቁጽሪ ናይቶም ኣብቲ ኲናት ዝሞቱ ዩክሬናውያን ክሳብ 70,000 ክበጽሕ ከም ዝኽእል ገሊጾም ነይሮም። ይኹን እምበር ኬቭ ከምዚ ዓይነት ሓበሬታ ምሃብ ኣብያ። ዩክሬን እውን ብዝሒ ተጋደልቲ ከም ዘለዋ ኣይትገልጽን እያ። ይኹን እምበር ሓድሽ ሚኒስትሪ ምክልኻል ሩስቶም ኤሜሮቭ ዩክሬን ልዕሊ 800,000 ወታደራት ከም ዘለዋ ገሊጹ። ልዕሊ 40,000 ሰባት ክሃድሙ ዝፍትኑ ወይ ሃገሮም ዝሃደሙ ኣለዉ። ምስ ሩስያ ዝተኻየደ ኲናት ምዝዛሙ ኣብ ዘይተፈልጠሉ እዋን ጉዳይ ምውጻእ ሩስያ ክፍታሕ እዩ ዝብል ተስፋ የለን። ኢራን ኣብ ኲናት እስራኤልን ሓማስን። ሓማስ ኣብ ልዕሊ እስራኤል ብዙሓት ዝቐተለ መጥቃዕቲ ምስ ፈጸመ፣ ላዕለዋይ መራሒ ኢራን እቲ ኣጋጣሚ ንእስራኤል ተስፋ ዘቑርጽ ምንቅጥቃጥ ምድሪ ከም ዝኾነ ብምግላጽ፣ ኣእዳው ናይቶም ነዚ መጥቃዕቲ ዝተለሙ ሰባት ንሳለም ክብል ተዛሪቡ። ኮይኑ ግና ኣያቶላህ ዓሊ ኻማኒ ኢራን ኣብቲ ልዕሊ 1,200 ሰባት ዝተቐትለሉን 240 ጆሆ ተታሒዞም ዝተወስዱሉን መጥቃዕቲ ኢድ ከም ዘይሓወሰት ምግላጽ እውን ዝቐደሞ ኣይነበረን። ድሕሪኡ እስራኤል ኣብ ልዕሊ ቓዛ እተካይዶ ብዘላ መጥቃዕቲ ኣየርን መሬትን ልዕሊ 11,000 ሰባት ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ቓዛ ይገልጽ። ስለዚ ኢራን ኢድ ከም ዘይብላ ኣብ ትገልጸሉ፣ ንምንታይ ኣብ ማሕበራዊ ሚድያን መራኸቢታትን ምስ መጥቃዕቲ ሓማስ ኣብ ልዕሊ እስራኤል ተታሒዙ ስማ ይለዓል? ናይዚ ምኽንያት ብቐጥታ ንምግላጽ፣ ምናልባሽ ኢራን ነቲ ብኺዳን መኸተ ዝፍለጥ እትገብሮ ዘይተሓለለ ድጋፍ እዩ። እዚ ንእስራኤልን ኣሜሪካን ኣብ ማእከላይ ምብራቕ ዘለዋ ጽልዋ ዝቃወም ኪዳን እዩ። ሓማስ፣ ሊባኖሳዊ ሂዝቦላ፣ ኣብ ዒራቕ ዝርከቡ ምልሻታትን ኣብ የማን ዝርከቡ ዓመጽቲ ሑትን ድማ ይሓውስ። ኣብ ኒውክሌር ብዘለዋ ድልየትን ብምግሃስ ሰብኣዊ መሰላትን ዓለም ለኻዊ ማዕቀባት ዝተነበርዋ ኢራን፣ ኣብዚ እዋን ብቁጠባውን ፖለቲካውን ብድሆታት ትፍተን ኣላ። ድሌታታ ንምስኻዕ ኣብ እትገብሮ ጻዕሪ፣ ኣብ ልዕሊ ዞባዊ ተቐናቐንታ፣ ደገፍታን ተለኣኣኽታን ትጥቀም ኣላ ዝብል ክሲ ይቐርበላ። ሂዝቦላህን ሓማስን ብግዲኦም ኣንጻር እስራኤል ኣብ ዝገብርዎም ምንቅስቓሳት ደገፍ ኢራን ይረኽቡ። ታሪኽ ኢራንን እስራኤልን እንታይ ይመስል? እስራኤልን ኢራንን ኩሉ ሳዕ ኣብ ጽልኢ ነበራን። ቅድሚ እቲ ናይ 1979 ኢስላማዊ ሰውራን ምምስራት ኢስላማዊት ሃገር ኢራን ስትራቴጂካዊት መሓዛ እስራኤል እያ ነይራ። እቲ ሰውራ ንኣያቶላህ ሩሆላህ ኻመኒ ናብ ስልጣን ምስ ኣምጸ ግን፣ ኣብ ኢራን ኣንጻር እስራኤል ዝቐንዐ ተረኽ ዝሓዘ መንግስቲ ተፈጢሩ። ግዜ ከይወሰደ ቃልሲ ፍልስጤም ኣካል እቲ ተረኻ ኮይኑ፣ እዚ ድማ ኣብ ኢስላማዊ ጉጅለታት ጥራሕ ዘይኮነስ ካብ ምሁራትን ጸጋማውያንን እውን ተቐባልነት ረኺቡ። እቲ ሰውራ ምስ ተኻየደ ድሕሪ ሽዱሽተ መዓልቲ፣ ኣብቲ እዋን መራሒ ውድብ ናጽነት ፍልስጤም PLO ዝነበረ ያሲር ዓራፋት ናብ ቴህራን ተጓዒዙ ምስ ኣያቶላህ ኻማኒን ግዝያዊ ምምሕዳርን ዝተራኸበ ፈላማይ ወጻእተኛ ኮይኑ። ዓራፋት ምስቲ ሓድሽ ቤት ምኽሪ ምስ ተዘራረበ ድሕሪ ሰዓታት፣ ኢራን ምስ እስራኤል ዝነበራ ዲፕሎማስያዊ ርክብ በቲኻ። ኮይኑ ግን ነገራት ቀልጢፎም ነዚ ሕጂ ዘለዎ መልክዕ ኣይሓዙን። ዋላ እኳ ምስ ፍልስጤም ምሕዝነት እንተጀመረት፣ ኢራን ካብ እስራኤል ወታደራዊ ሓገዝ ክትረክብ ብዙሕ ግዜ ኣይወሰደላን። ኣብ መጀመርታ ዓመታት እቲ ኣብ መንጎ ኢራንን ዒራቕን ካብ 1980 ክሳብ 1988 ዝተኻየደ ኲናት፣ እስራኤል ንኢራን ብመንጎኛታት ኣቢላ ዕላዊ ዘይኮነ ብዙሕ ዓይነት ወታደራዊ ሓገዛት ገይራትላ። ኣብ 1980ታትን 90ታትን ኣሜሪካን እስራኤልን ንኢራን ዝተፈላለዩ መጥቃዕትታት ብምፍጻም ይኸስኣ ነይረን። ኢራን ግን ነቲ ክሲ ኣይትቕበሎን። ኢራን ብግዲኣ ኣብ ልዕሊ ተመራመርቲ ኒውክሌር ኢራን ዝተፈጸሙ ተደጋገምቲ ቅትለታት ንእስራኤል ትኸስስ። ክልቲአን ሃገራት ምክሳስ ቀጺለን። ርክብ ኢራንን ሓማስን እንታይ እዩ? ፍልስጤማዊ ዕጡቕ ጉጅለ ሓማስ ኣብ 1987 ዝተመስረተ ኮይኑ፣ ካብ 2007 ጀሚሩ ንወሽመጥ ቃዛ ተቖጻጺሩ፣ ካብዚ ግዝኣቱ ተደጋጋሚ ሮኬታት ናብ እስራኤል ክትኩስ ጸኒሑ። ኣሜሪካን ብሪጣንያን ሓዊሱ ብዙሓት ሃገራት ነቲ ጉጅለ ግብረ ሽበራዊ ኢለን ብምብያን ክንጸል ገይረንኦ። ኣብ 1990ታትን 2000ን ኢራን ብሃይማኖታዊ ፍልስፍናን ፖለቲካዊ ኣመለኻኽታን ዘይኮነስ ሓባራዊ ጸላኢ ኣለና ብዝብል ንሓማስ ዓበይቲ ሓገዛት ጌራ። ሓማስን ኢራንን ዝተፈላለየ ጨናፍር እስልምና እዮም ዝኽተሉ። ሓማስ ተኸታሊ ሱና እስልምና ክኸውን፣ ኣስተምህሮ ኢራን ከኣ ኣብ ሺዓ ይምርኮስ። ኣብ 2012 ሓማስ ደጋፊ ኢራን ዝነበረ መራሒ ሶርያ በሽር ኣልዓሳድ ንምሕጋዝ ፈቓደኛ ብዘይምዃኑ ርክቦም ነፋስ ኣትይዎ። ከም ግብረ መልሲ ኢራን ንሓማስ እትገብሮ ፋይናንሳዊ ሓገዝ ኣቋሪጻን ንወታደራዊ ምንቅስቓሳት ጉጅለ እትገብሮ ደገፍ ቀኒሳን። ፍትሕ ክልቲኦም ነበርቲ ቃዛ ተመርኪሶምሉ ዝነበረ ገንዘባዊ ሓገዝ ኢራን ደው ኢሉ። ነዚ ስዒቡ ነበርቲ ንኸበድቲ ጸገማት ተቓሊዖም። ኮይኑ ግና ካብ 2017 ጀሚሩ ብዙሓት ሃገራት ዓረብ ምስ እስራኤል ዝነበረን ሓርፋፍ ርክብ ንምስትኽኻል ስጉምትታት ክወስዳ ምስ ጀመራ፣ ኢራንን ሓማስን ርክቦም ከም ብሓድሽ ንምስትኽኻል ምንቅስቓስ ጀሚሮም። ኣብዚ መንጎ ንእስራኤል እትሕግዝ ኣሜሪካ ዋላ እኳ ቀጥታዊ መረዳእታ እንተዘይሃለዋ፣ ኢራን ንወታደራዊ ክንፊ ሓማስ ንዓመታት ብዝገበረቶ ሓገዝ ኣብቲ 7 ጥቅምቲ ዝተፈጸመ መጥቃዕቲ ተራ ነይርዋ ኢላ ትኣምን። ኢራን ኣብ ጎንፂ ሓማስን እስራኤልን ኢዳ ከተእቱ ድያ? ሚኒስትራት ጉዳያት ወጻኢ ብሪጣንያን ኢራንን ኣብ መጀመርታ ወርሒ ሕዳር ኣብ ዝገበርዎ ዘተ፣ ብሪጣንያዊ ጄምስ ክለቨርሊ ኢራን እቲ ኲናት ኣብቲ ዞባ ከይላባዕ ነቲ ዘለዋ ጽልዋ ክትጥቀመሉ ንሑሴን ኣሚር ዓብዱላህያን ነጊርዎ። ድሕርቲ ኣብ 7 ጥቅምቲ ዝተፈጸመ መጥቃዕቲ ሓማስ ብብዙሓት ሃገራት ኣብ ዝኹነነሉ፣ ሚኒስትሪ ጉዳያት ወጻኢ ኢራን ምስ ዘይወግዓዊ መራሕቲ ጉጅለ እስማዒል ሃኒየህ ኣብ ቀጠር ተራኺቦም። ኣብቲ እዋን እቲ ሚኒስትር እስራኤል ደብዳብ ደው እንተዘየቢላ ኣብቲ ዞባ ዘይተገመተ ሳዕቤን ከስዕብ ከም ዝኽእል ኣጠንቂቑ። ኢራን ኣያቶላህ ዓሊ ኻሜኒ ድማ እዞም ሓይልታት መኸተ ትዕግስቶም ክውድኡ እዮም፣ ሽዑ ማንም ደው ኣይከብሎምን ብምባል ንመጠንቀቕታ ሚኒስትሪ ጉዳያት ወጻኢ ኢራን ደጊምዎ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።